ሰላም ሰላም፣ ከመይ ኣለና? ሕጂ ሒዘልኩም መፅየ ዘለኹ ሓዳሽ ቻነል፣ ሓድሽ ሽም እዩ። ኣሻድግ ቲዩብ ትበሃል። ኣሻድግ ማለት ብብዳዌት ትሽዓተ ማለት እዩ። ትሽዓተ ማለት ከዓ ልክዕ ተረዲእኩም ዘሎ ንትሽዓቲኡ ብሄራትና ብልክዕ ትውክል ተባሂላ ዝተዋህበት ሽም እዩ። ኣብዛ ቻነል እዚኣ ከምቲ ዝብሎ ዘለኹ ንትሽዓቲኡ ብሄራትና ኣሎ ዝበሃል ወይ ተመምዩ ብብቕዓቱ ዝሓለፈ ንብሎ ስራሓት በብግዚኡ ክንፍኑ ክንፍትን ኢና። እሱ ጥራይ ዘይኮነ ኣብዛ ቻነል እዚኣ ኣብ ሓደ ዓውዲ ዘተኮረ ወይ ኣብ ደርፊ ጥራይ ዘተኮረት ኣይኮነትን። ኣብ ዝተፈላለዩ ዓውድታት፣ ኣብ ስፖርት ክኸውን ይኽእል እዩ፣ ኣብ ዝበልኩሞ ዓውዲ ዕሙቕ ዝበለ ኣፍልጦ ትረኽብሉ መደባት እውን ክጠቓለል እዩ። ላይቭ ሾውስ እውን ክህልዎ እዩ። ኣነ ኢንክሉድ ዝገብሮ፣ ኣነ ሆስት ዝገብሮ ሾውስ እውን ክህሉ እዩ። ነዚ ክትርእዩ ትደልዩ ሰባት ኣብዛ ቻነል እዚኣ ብምእታው ብምሉእ እዚ ክንብሎ ዝጸናሕና ክትከታተሉ ክትበቕዑ ኢኹም። ብዘይካዚ ናተይ ስራሓት ካብ መጀመርያ ክሳብ ሕጂ ዘሎ ካብ ብምሉኡ ቻነላት ተሳሒቡ ኣብዛ ቻነል እዚኣ ክህሉ እዩ። ብዘይካ ናተይ እውን ናይ ገዲም ስነ ጥበባዊ ሳልሕ እብራሂም ብምሉኡ ስራሓቱ ካብ መጀመርያ ክሳብ ሕጂ ዘሎ ማለት እዩ። ልዕሊ ኩሉ ከም መቐበሊ ወይ ከም መእተዊ ድማ፣ እንታይ ይኹን ኣነ ትብል ንጽል ደርፊ ብኣይ ኣብዛ ቻነል እዚኣ ክትቅልቀለኩም እያ። ስለዚ ዝሓሸ ናይ ኣርት ደረጃ ወይ ዓቕሚ ክንክተል ወይ ክንሰርሕ ንሕና ቃል ንኣቱ ኣለና። ንስኹም ድማ እቲ ዝግበኣኩም ሳብስክራይብ ብምግባር፣ ሼር ብምግባር፣ ላይክ ብምግባር፣ ኮመንትኩም ብምስዳድ ስራሓትና ከተዕብይዎን ከተበልጽግዎን ተስፋና እዩ። ስለዚ ንሕና ንስኹም ኮይና ኣብ ሓደ ደረጃ ክንበጽሕ ኢና ኢልና ስለ ንሓስብ፣ እዚአን ምግባር ድሕር ኣይትበሉ። ሰሰናዩ። እዚ ወድሓንኩም።